መዓስ ኮን ትኸውን ናይ መወዳእታ መዓልቲ ነብስኻ ኣብ መስትያት ወይ ድማ ኣብ ቤትሮ ዝረኣኻላ መዓልቲ፣ ወይ ድማ ምስ የዕሩኽታ ወይ ምስ ግሩፕ ስእሊ ወሲድካ "ዋው፣ ኣይ ሉክ ግሬት" ኢልካ ነብስኻ ዝነኣድካላ፣ ወይ ድማ "ኣነ ምልኩዕ እየ" ኢልካ ነብስኻ ዝነኣድካላ መዓልቲ ንዝክራ ዶ ወይ ትዝክራ ዶ? ኦፍ ኮርስ፣ ምናልባት ብዙሓት ካባና ኣይንዝክራን ኢና። ብዙሓት ካባና ንነብስና ኣይንፈትዋን ኢና። ኣነ ክፉእ፣ ኣነ ጸሊም፣ ኣነ ስደተኛ፣ ኣነ ድኻ፣ ኣነ ዘይምሁር፣ ኣነ ወላ ሓንቲ ኣይፈልጥን እየ ዝብል ኔጌቲቭ ኣተሓሳስባ ኣብ ርእስና ይመጽእ። What if I told you ንስኻ ክፉእ ኣይኮንካን? ንስኻ just you need ቁሩብ ሓገዝ የድልየካ ኣሎ። ነዚ ሓገዝ ድማ እንታይ እዩ? ቀስ ብቐስ ክሕግዘካ እየ። Let me explain. ሓንጎልና እቲ ቀንዲ ጸላኢ ነብስና እዩ። ኩሉ ግዜ ሕማቅ ከም ትሓስብ ይገብረካ ኣብ ክንዲ ብጽቡቕ። መብዛሕትኡ ግዜ ንካልኦት ሰባት ክንርኢ ከለና፣ "ኦ፣ ክንደይ ዳ ይጽብቕ እዩ" ወይ ድማ "ክንደይ ዳ ይምልክዕ እዩ" ኢልና ንካልእ ሰባት ንዛረብ። At the same time ነብስኻ ድማ ኣብ ቤትሮ ክትሪኣ ከለኻ፣ "ኣነ ክፉእ፣ ኣነስ ማራ ክፉእ፣ ኣነስ መዓስ ኮን እኸውን ህይወተይ ክቕይር ወይ ድማ ነብሰይ ካብ ዘለኹዎ ክቕይር" ኢልና ነብስና ንሓስባ። ምኽንያቱ ኩሉ ግዜ እቲ ቀንዲ ጸላኢ ሓንጎልካ ስለ ዝኾነ እዩ እምበር ንስኻ ክፉእ ኮንካ ማለት ኣይኮነን። ስለዚ እንታይ እዩ፣ ኩሉ ግዜ ከምዚ ዓይነት ሓሳባት ትሓስብ እንድሕር ደኣ ኮንካ፣ ምኽንያቱ ኩሉ ግዜ ኣነ ክፉእ፣ ኣነ ጸሊም፣ ኣነ ስደተኛ፣ ኣነ ዘይምሁር፣ ኣነ ወላ ሓንቲ ኣይክእልን እየ ዝብል ኔጌቲቭ ኣተሓሳስባ ኣብ ርእስኻ ምስ ትገብሮ፣ at the same time ንዑ ኢኻ ክትኾኖ ትኽእል። ግን ኣብ ክንድኡ ኩሉ ግዜ ኣነ በሊሕ፣ ኣነ ካብ ዘለኹዎ ካብ ኩሉ ሰብ ይሓይሽ፣ ኣነ ምልኩዕ ሰብ፣ ኣነ እቲ ዝጸበቐ ሰብ፣ I'm the smart፣ ኣነ እቲ ዝበለጽኩ ኢልካ ነብስኻ ከተእምና ከለኻ ድማ፣ which means እቲ ናትካ ኮንፊደንስ፣ ርእሰ ምትእምማንካ completely ሓፍ ይብል። እዚ ኸኣ ኣሎ psychological funny part። እቲ ምልኩዕ ክንደይ ይጽብቕ ዝበልካዮ ሰብ ንዓኻ ክርእየካ ከሎ፣ "ኣነስ መዓስ ኮን ይኸውን ከምዚ ዓይነት መልክዕ ክውንን" ዝብል ሓሳባት ይመጾ። ኣብ ሓንጎሉ "ኣነስ መዓስ ኮን ይኸውን ከምዚ ዓይነት ክዳውንቲ ክገዝእ" ዝብል ኣብ ሓንጎሉ ይመጽእ። ንነብሱ ይጸልኣ። ከም ዝበልክዎ ሓንጎልና እቲ ቀንዲ ጸላኢ ነብስና እዩ። ፍሽለት ኣብ ሚዛን ክትገብሮ ከለኻ ዝኸበደ ይኸውን ካብ ዓወት። ኩሉ ግዜ ንስኻ ፖዚቲቭ ሓሳባት ትሓስብ እንድሕር ደኣ ኮንካ፣ እቲ ሰብ ምሳኻ እውን ክዕልል ይደሊ። ኩሉ ሰብ ካባኻ ገለ ክመሃር ይፈቱ። ምሳኻ ግዚኡ ከጥፍኦ ደስ ይብል። ስለዚ እቲ ሓንጎልካ ኩሉ ግዜ ኣነ ክፉእ እየ፣ ኣነ ዘይምልኩዕ፣ ኣነስ ወላ ሓንቲ ይፈልጥን እየ፣ ኣነስ ካብ ዘለኽዎ በስ ካብ ኩሉ ሰብ ኣነ እቲ ድሑር ሰብ እየ ኢልካ ንነብስኻ እተእምና እንተኾይንካ፣ ከምኡ ኢኻ ትኸውን። ግን ኣብ ክንድኡ ኣነ በሊሕ፣ ኣነ ንፉዕ፣ ኣነ ምልኩዕ፣ ኣነ ዝጸበቐ ሰብ፣ ኣነ ካባይ ዝለዓሊ ወላ ሓደ ሰብ ክቕይር ዝኽእል ዓቕሚ የለን ኢልካ ነብስኻ ኣእምኖ። Trust me፣ እቲ ኮንፊደንስ ወይ ድማ ርእሰ ምትእምማን ናትካ ሓፍ ክብል እዩ፣ ኩሉ ሰብ ድማ ምሳኻ ክኸውን እዩ። ሓንጎልና ኩሉ ግዜ በቲ ዘእመናዮ እዩ ዝኸይድ። ብጽቡቕ እንተኾይኑ ኩሉ ግዜ ብጽቡቕ ሓሳባት ክትሓስብ፣ ፖዚቲቭ ሓሳባት ክትሓስብ፣ ኩሉ ሰብ ምሳኻ ክኸውን ይደሊ። ኔጌቲቭ ሓሳባት ትሓስብ እንተኾይንካ ድማ በንጻሩ ኩሉ ሰብ ካባኻ ክሃድም ይደሊ፣ ኩሉ ሰብ ምሳኻ ክኸውን ኣይደልን እዩ። ስለዚ you are not an ugly person፣ ንስኻ ክፉእ ኣይኮንካን፣ እንታይ ደኣ you look great፣ ንስኻ በሊሕን ዝጸበቕን ዝመልክዐን ሰብ ኢኻ።